ሰላም ናይ ዩኒን ሚድያ ተኸታተልቲ ሎማዓንቲ ከም ዝተለመደ ንደቂ ኣንስትዮን ንደቂ ተባዕትዮን ዝምልከት ቪድዮ ሒዘ መፅእ እኒአኹ። እዚ ድማ ቅድሚ ሴክስ ምግባርና ብፍጹም ክንጥቀም ዘይብልና ምግብታት የሕብረልኩም መፅእ እኒአኹ። ንስኹም ድማ ቻናልና ሰብስክራይብ ዘይገርኩም ሰብስክራይብ ምግባር ቤተሰብ ክትኮኑ ትኽእሉ ኢኹም። ቪድዮ ድማ ላይክ ምግባር ንጀምሮ። ካብቶም ቅድሚ ሴክስ ክንምገቦም ዘይብልና ምግብታት እቲ ሓደ ጨው ዝበዝሖ ምግቢ እዩ። እዚ ብኣብዝሓ ንወዲ ተባዕታይ እዩ ጉድኣቱ። ከም ዝፍለጥ ወዲ ተባዕታይ ኣብ እዋን ሴክስ ብልዕቱ ብጥንካረ ወይ ድማ ጠጠው ኢሉ ንብዙሕ ሰዓታት ክጸንሕ ከሎ እዩ ሓደ ወዲ ተባዕታይ ስኬታማ ኮይኑ ዝበሃል። እዚ ማለት ከምዚ ንክኸውን ድማ ናይ ደም ፍሰት ናብ ብልዕቱ ክኣቱ ክኽእል ኣለዎ እና ኣብዝሓ ጨው ዝበዝሖ ምግቢ ንምገብ ተኮይንና ኣብቲ ሰዓት እሱ ናብ ብልዕትና ዝኣቱ ናይ ደም ፍሰት ይቕንሶ ማለት እዩ። እዚ እንድሕር እዚ ደም ፍሰት ዝተቐኒሱ ድማ እቲ ወዲ ተባዕታይ ሰዓቱ ወይ ድማ ክውድእ ይኽእልን። ንኣብነት ቀልጢፉ ክውድእ ይኽእል እዩ። ኣብ ብልዕቱ ድማ ክንዲ ዝኣክል ጥንካረ ዘይክረክብ ይኽእል እዩ እና ኣብ ደቂ ተባዕትዮ ትኩረት ክንገብረሉ ዘለና ቅድሚ ሴክስ ምግባርና ወይ ድማ ኣብቲ ሴክስ ንገብረሉ ሰዓት ጨው ዝበዝሖ ምግቢ ተመራፂ ከምዘይኮነ እዩ። እቲ ካልኣይ ድማ ቺዝ ወይ ድማ ኣይብ እዩ። እዚ ንደቂ ኣንስትዮ ይኹን ደቂ ተባዕትዮ ክጥንቀቕሉ ዘለዎም ነገር እዩ። ቅድሚ ሴክስ ወይ ድማ ናብ ፆታዊ ርክብ ቅድሚ ምእታውና ቺዝ ንጥቀም እንተኮይንና ወይ ድማ ኣይብ ንጥቀም እንተኮይንና ኣብ ሰውነትና ናይ ፋት መጠን ይውስኽ ኣሎ ማለት እዩ። እዚ ናይ ፋት መጠን ዝውስኽ እንተኮይኑ ድማ ጓል ኣንስተይትና ወዲ ተባዕታይ ኣብ ዝሰዓዓምሉ ሰዓት ካብ ኣፉ ዝወፅእ ሽታ ንክፈጠር እዩ ዝገብሮ። እዚ ነገር እዚ ፋት ስለ ዝፈጥር ዘሎ ሰውነትና ብዙሕ ሽታ ንክፈጠር እዩ ዝገብረልና እና እዚ ክንጥንቀቐሉ ክንክእል ኣለና ማለት እዩ። ንኣብነት ድማ ሓንቲ ጓል ኣንስተይቲ ሓደ ወዲ ተባዕታይ ትርክቦም ናይ መጀመርያ ተኮይኑ ናይ ምርሕሓቕና ናይ ምፅላእ ከብቅዐና ስለ ዝኽእል ጥንቃቄ ክንገብረሉ ኣለና። ብተወሳኺ ድማ ምቾት ኣይስምዐናን ማለት ርእስና ከምጨናነቕ እዋን ሴክስ ናብ ካሊእ ዓይነት ሓሳብ ንክንሓስብ እዩ ዝገበረና። ብተወሳኺ ከብድና የነፍሐና። እንድሕር ከብድና ዝንፋሕ ተኮይንና ድማ ካብ ከብድና ዝወፅእ ድምፅታት ኣሎ። ሕዚ ኣብ ንጭነቐሉ ሰዓት ብኣግባቡ ሴክስ ክንፍፅም ስለዘይንኽእል ፈፂምና ኣይብ ወይ ድማ ቺዝ ቅድሚ ሴክስ ክንጥቀም የብልናን። እቲ ሳልሳይ ድማ ቅመም ዝበዝሖ ምግቢ እዩ። እዚ ድማ ንደቂ ኣንስትዮ ኣብዚሓ ትኩረት ዝገብራሉ ኣለክን እየ ዝመክረክን። በዝሒ ቅመም ዘለዎ ምግቢ ምጥቃም ማለት ቅድሚ ሴክስ ተኮይኑ እቲ ምግቢ ንዓና ብዙሕ ኪሎ ካሎሪ ስለ ዝህበና ኣብቲ ሰዓት ናብ ሴክስ ክንኣቱ ከለና እቲ ኪሎ ካሎሪ ስለ ዘይሓቅብ ሰውነትና ናይ ምርሃፅ ተኽእሉ ዝለዓለ እዩ። እዚ ማለት ሰውነትና ንርእስቲ ኮይንና ሴክስ ማለት ኣብ ክልተ ተቃራኒ ፆታ ተጣባቢብካ ትገብሮ ነገር ስለዝኾነ እንድሕር ትርእቲ ኮንካ ሓደ ወዲ ተባዕታይ ካብ ብብቱ ዝወፅእ ወይ ድማ ካብ ሓንቲ ሽትሹ ዝወፅእ መፅልኢ ዝኾነ ሽታ እታ ጓል ኣንስተይቲ ክትፃወራ ኣይትኽእልን ማለት እዩ። ኣብ ጓል ኣንስተይቲ ተመፂና ድማ እቲ ቅመም ባዕሉ ኣብ ብልዕቲ ዝፈጥሮ ሽታ ኣሎ። ንኣብነት ዝተፅዕኖ እዚ ወዲ ተባዕታይ ክቆፃፀር ኣይኽእልን። ካብ ብልዕቲ ዝወፅእ መፅልኢ ወይ ድማ ደስ ዘይብል ሽታ ንክፈጠር ይገብር እዩ። እዚ ዝፈጥሮ ድማ እቲ ቅመም ዝበዝሖ ምግቢ እዩ ባዕሉ እዩ እምበር ካብ ናትክን ወይ ድማ ካብ ኖርማል ዝወፅእ ነገር ስለዘይኮነ ቅድሚ ሴክስ ምግባርክን ወይ ድማ ኣብ ዝገብረሉ ሰዓት ናይ ቅመም ዝበዝሖ ምግቢ ክምገብ የብልናን። በተለይ ድማ ደቂ ኣንስትዮ ማለት እዩ። እቲ ራብዓይ ናይ መወደታን ድማ ሽኳር ዝበዝሖ ምግብታት ምጥቃም ማለት እዩ። ስኳር ዝበዝሖ ምግቢ ንጥቀም እንተኮይንና ኣብቲ ሰዓት እሱ ከምቲ ዓንተዎ ዝበልኩኹም ኣብ ሰውነትና ሙቐት ካብቶም ዝፈጥሩ ነገራት እቲ ሓደ እዩ። ንኣብነት ሙቐት ዝፈጥረልና እንተኮይኑ ድማ ዓርሰ እምነትና እዩ ዘስእነና። ንኣብነት ሓደ ወዲ ተባዕታይ ዓርሰ እምነት ተዘይሃልይዎ ወይ ድማ ሙሉእ ንሙሉእ ኮንፊደንስ ተዘይሃልይዎ ኣብ እዋን ሴክስ ብልዕቱ ጠጠው ናይ ማል ዕድሉ ጠጠው ክብለሉ ይኽእል እዩ፣ ግን ክንዲ ዝትድለ ጠጠው ክብል ኣይኽእልን ወይ ድማ ክንዲ ዝትድለ ኣብ እዋን ሴክስ ክፀንሑ ዝግብኦ ሰዓት ኣይፀንሕን ዘሎ ወይ ድማ ቀዲሙ የፍስስ ዘሎ ይውድእ ኣሎ ማለት እዩ። ድሕሪ ቀዲሙ ዘፍስስ ተኮይኑ ድማ በታ ጓል ፅሊኢት ይሕድረሉ ኣሎ። እቲ ካልኣይ ድማ ትኩረትና ነፃ ይኾን። ምክንያቱ ሰውነቱን እናረሃፀ ወይ እናሞቐ እናሃለወ ትኩረት ይስረቕ። እንታይ ትለኒ እንትኸውን ረሃፀይና ከኣሎ ይድብራ ዶ ይኸውን ፀለአኒ እንደትህሉ ኢሉ ትኩረቱ ስለዝሓስብ ሙሉእ ንሙሉእ ናብቲ ሴክስ ስለዘይኮነ ትኩረቱ ኣብ እዋን ኣብቲ ሴክስ ሰዓት ትዝድለ ወይ ድማ ከምቲ ዝድለ ክዕግብ ኣይኽእልን ማለት እዩ። ናብ ጓል ኣንስተይቲ መፂና ድማ ስኳር ነገር ትጥቀም እንተኮይና ኣብታ ሴክስ ትገብረላ ሰዓት ብልዕቲ ናይ ጓል ኣንስተይቲ ክደርቕ ይገብሮ እዩ። እንድሕር ብልዕቲ ናይ ጓል ኣንስተይቲ ክደርቕ እንተኮይኑ ኣብ እዋን ሴክስ ድማ እታ ጓል ኣንስተይቲ ቃንዛ የበዝሓ ካብኡ ብልዕታውን ናይ ምቁሳል ዕድሉ ዝለዓለ እዩ ዝኸውን ዘሎ እና ፍትዋ ተኸታተልተይ እዞም ዝበልኩኹም 4 ነገራት ትኩረት ግበራሉ ደቂ ኣንስትዮ ይኹን ደቂ ተባዕትዮ ማለት እዩ። ምክንያቱ ኣብ ሂወትና ዓብዪ ነገር ክፈጥሩልና ይኽእሉ ኢለ ስለዝሓሰብኩ እዩ። ንኣብነት ከምቲ ዓንቶ ዝበልናዮ ብሽታ ነገር ተኾይኑ ኣብ መንጎ ፍቁራት ንክፃለእ ወይ ድማ ንክፈላለ ዓብዪ ነገር ክገብር ስለዝኽእል ጥንቃቄ ክንገብረሎም ክንክእል ኣለና። ፍትዋ ተኸታተልተይ ናይ ሎማዓንቲ ትሕዝቶና እዚ ይመስል ነይሩ። ስለተኸታተልኩምኒ ብጣዕሚ እየ ዘመስግን። ቻናልና ሰብስክራይብ ዘይገበርኩም ድማ ሰብስክራይብ ብምግባር እታ ናይ ደወል ምልክት ብምንካእ ቅድሚ ሕዚ ዝሰርሕናዮም
ሕዚ ንሰርሖም ቪድዮታት መምሃሪ ቪድዮታት ክበፅሑኩም እዮም እዚ ቪድዮ እዚ ድማ ላይክ ምግባር ናብ ብዙሕ ሰብ ንክበፅሕ ተሓባበሩኒ ብቐፃሊ ቪድዮ እስካብ ንራኸብ ድሓን ፅንሑ